ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ንኣብዚ ቻነል ሒዝናልኩም ነቕርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ እንዳበልኩ ናብቲ ዛንታ ከብለኩም። ሰናይ ምክትታል። ምስ ኣቅለሽያ ኣብ ካምፓላ ኡጋንዳ ኣብ 2023 ኣቆጻጽራ ፈረንጂ ኣብ መርዓ ናይ ወዲ ሓትነይ ከይደ ከለኹ ኢና ተላሊና። ሃንደበት ኣብቲ መርዓ ርእየ በልክዋ። ኣዒንተይ ካብኣ ምእላይ ኣበየናኒ። ይኹን እምበር ተቓሊሰ ክኣልያ ኣዘዝክወን። ኣጋጣሚ ፈጢረ ድማ ተላልየያ። ካብቲ ቀልብኻ ዝሰልብ ግርማኣ፣ ኣተሓሳስባኣ መዳርግቲ ኣይረኸብኩሉን። ኣብቲ ወርሒ ዝገበርኩሉ ኸኣ ድሕሪ ተደጋጋሚ ቆጸራ ሻሂ ምስታይ ኩለንተናኣ ኣኺሉ ይፈሰኒ እሞ ናይ ፍቕሪ ሕቶ ኣቕረብኩላ። ንሳ እውን ኣይተማትአትን፣ ሕራይ በለትኒ። ኣነ ፕሮሰስ ክገብረላ ተሰማሚዕና ንቦታይ ዓዲ እንግሊዝ ተመሊሰ። ቅድሚ ምምላሰይ ግና ብዛዕባ እምነታ ዘረጋግጽ ንሳ ዘይትፈልጦ ስልያ ካሌብ ዝበሃል ዓርከይ ድሕሪ ባይታኣን ምስላን ነጊረ ስልያ ሓጸኹላ። ዝኾነ ዘየድሊ ምንቅስቓስ እንተሪኡላ ሓበሬታ ክህበኒ እሞ ኣነ ኸኣ ምስኡ ክህቦ ተረዳዲእና። ድሕሪ 5 ወርሒ ሃ ዘብል ፍቕሪ ድማ ካሌበይ ተሓዘለይ እምበር ሎሚ ንኽትኣምኖ ዝኸብደካ ጥልመት ኣቕሊስያ ፈጺማላ በለኒ። እንታይ እዩ? ብስንባደ ሓተትክዎ። ኣቅሊስያ ምስ ሓደ ወዲ ሳውል ዝበሃል ኣብ ውዑይ ፍቕሪ ዝመስል ኣብ ሓደ ቦታ ክሳዳ እንዳሰዓመ ርእየያ። ረኣዮ እዚ ስእሊ ይሰደልካ ኣለኹ ኢሉ ሰደደለይ። ኣብዚ ሰዓት ኣመና ደንጊጸ ኣይኣመንኩን። እንታይ ከም ዝገብር እውን ጨኒቑኒ። ብደቂቕ ነቲ ስእሊ ድሕሪ ምርኣየይ ውሽጠይ ከም ባርዕ ዝኣተዎ ጫካ ክቃጸል ጀመረ። ቻው ከይበልክዎ ከይተረድአኒ ኣብ ዕዝኑ ዓጽየዮ። ሃንደበት ከኣ እቲ ኣብ ውሽጠይ ዝሃነጽክዎ ምስላ ድሮ በቲ ኣብ ውሽጠይ ተኣጒዱ ዝነበረ ባርዕ ፍርቁ ፈሪሱ ረኣኽዎ። ድሕሪ ክንደይ ላዕልን ታሕትን ድማ ንዝያዳ መርትዖ ዝኸውን ኣብ ገዝኣ ስልያ ካሜራ ክተኽለላ ወሰንኩ። ከም ጊፍት ኣምሲለ ኸኣ ኣይፎን 14 ፕሮ ማክስ ምስ ሕቡእ ካሜራ ዘለዎ ቻርጀር ካብ ካምፓላ ነዚ ሰደድኩላ። ኣብ ሰሙን ዘይመልአ ኸኣ ሃንደበት ካብ ስርሐይ ዕረፍቲ ሓቲተ ንኡጋንዳ ኸድኩ። ድሕሪ ክንደይ ክትትል ከኣ ሓድሽ ዓርካ ኣብ ገዝኣ ሓቒፍዋ እንከሎ ቅርቅብ ኣበልክዎም። ወዮ ጉዳመኛ ዘይተጸበየቶ ፈዚዛ ቀረየት። ንሱ ኸኣ ሃዲሙ ወጸ። ጽንሕ ኢለ ድማ እንታይ ደኣ ከምኡ ይሓይሽ ክብል ውሽጠይ እናሓረረ ሓተትክዋ። እንታይ ዶ ገይረየ? ስክፍታ ዘይብሉ ሕቶ ወርወረትለይ። ከይመለስኩላ ናብታ ኣብ ጣውላ ዝነበረት ዝሰደድኩላ ስለያ ካሜራ ቻርጀር ወሲደ ምስ ኮምፒተረይ ኮኔክት ገበርክወን። ከምዚ ዝብል ሓበሬታ ድማ ረኸብኩላ። ገዛ ብዲም ላይትን በብዓይነቱ ፍቕራዊ ዶኮሬሽንን ኢድ ሓያል ቀባኣይ ዝወዓላ ስእሊ መሲላ። ንሳ ኣብ ሰለፉ ኮፍ ኢላ ከም ቆልዓ ፈላማዩ ዝረኸባ ከረሜላ ዕረፍቲ ዘይብሉ ንኸንፈሩ ትማጽኦ ነበረት። ረስኒ ጥርዚ ኣብ ጥቓ ምብጽሑ ወዲ ሓቒፉ ናብ ዓራት ወሰዳ። ማሳጅ እናገበረ ክዳና ክፈትሐላ ምስ ጀመረ ሃንደበት ካብቲ ዓራት ወሪዳ፣ "ይቕሬታ፣ ኣነ ድንግል እየ ዘለኹ፣ ርክብ ክገብር ፍቓደኛ ኣይኮንኩን። ደሓር ከኣ ዝጽበየኒ ዝኣምነንን ዓርከ ኣለኒ እኮ" ክትብል መለሰትሉ። ብስምዒት ዝቃጸል ዘሎ ሳውል ከገድዳ ፈተነ። ይኹን እምበር ኡይ ክብል እየ ስለ ዝበለቶ ክሓድጋ ወሰነ። ነዚ ምስ ረኣኹ ገሪሙኒ። ንኣቅሊስያ ኸኣ እቲ ዝገበረቶ ሕማቕ ግብራ ኣርኣኽዋ። ይቕረ ግበረለይ፣ ርክብ ጌርና ኣይንፈልጥን ኢና። ኣጋግዩኒ እዩ፣ በጃኻ ሓንቲ ዕድል ጥራሕ ሃበኒ እንዳበለት እናደጋገመት ለሚናትኒ። ዝሞተ ነገር ኣይምለስን እዩ ጽብቕተይ ኢለያ ኸኣ ገዛ ሓዲገላ ወጺአ ኸድኩ። እዚ ኩሉ ዓመታት ንዓኣ ከውጽእ ኢለ ዝጀመርክዎ ፕሮሰስን ዘውጻእክዎ ቅርሽን ኣመና ኣሕዘነኒ። እቲ ዝገረመኒ ግን ድሒሩ ዝመጸኒ ሓበሬታ እዩ። እቲ ስልያ ኢለ ዝሓረኽዎ ዓርከይ ካሌብ ንገንዘብ ኢሉ ንኣቅሌስያ ኣጋጣሚ ኣምሲሉ ንሳውል ከም ዘላለያ በጽሐኒ። ነዚ ምስ ሰማዕኹ ዳግማይ ቁስለይ ተጎዲአ። ኣነ እውን ገበነኛ እየ ኢለ ንነብሰይ ቀጻዕኽዎ። እሞ እንታይ ትብሉ? ኣነ ዝገበርክዎ ነገር ጌጋ ድዩ? ኣነ ኣብ ልዕለይ ምስ ካሊእ ወዲ ርክብ ንኸይትፍጽምን ኣቐዲመ ክጥንቀቕን ስለ ዝደለኹ እየ ነዚ ነገር ገይረ። እቲ ዓርከይ ሓወይ ረኣየለይ፣ ሓብረኒ ሕማቕ እንተገይራ ኢለ ዝኣዘዝክዎ ግን ንገንዘብ ክብል ንኣቅሌስያ ነታ ኣፍቃሪተይ ከጋግያ ካሊእ ሰብ ሰዲዱ። እሞ ናይ ማኪ ሚድያ ተኸታተልቲ፣ ኣነ ዝገበርክዎ ጌጋ ድዩ? ዋላስ ኣቅሌስያ እያ እታ ጌገኛ? ዋላስ እቲ ናይ ልቢ ዓርከይን ሓወይን ኢለ ዝኣመንክዎ? ኣብዚ ሰለስቴና ዝተጋገና ይመስለኒ። ንስኹም ከ እንታይ ትብሉ? ኣብ ናይ ኮመንት መጽሓፍ ቦታ በጃኹም ሓሳብ ርእይቶኹም ግደፉለይ። ንኣቅሌስያ ኸ ይቕረ ዶ ክገብረላ ዋላስ ክገድፋ? በጃኹም ሓሳብ ርእይቶኹም ንገሩኒ እንዳበልኩ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክጽበ እየ። ሰሰናዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፍሉ ንላቦ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ሰሰናዩ።